እዙይ ድምጽ ፖሊስ ኤርትራ እዩ። እዙይ ድምጽ ፖሊስ ኤርትራ እዩ። ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሰላም ክቡራትን ክቡራን ሰማዕቲ ድምጽ ፖሊስ ኤርትራ ከመይ ቀኒኹም? ድምጽኹም ድምጽ ፖሊስ እምበር ከምቲ ልሙድ ምሳኹም እንራኸበሉ ሰዓት ኣኺዱስ ዝተፈላለዩ ትሕዝቶታት ብምድላው መደባትና ንፍልም ኣለና። ንሎሚ ብወገን ምዋሃርን ቴክኒክን ምሳኹም እንጸንሕ ሽሻይ ተመልሶን ሓበን የማኒና ሰናይ ምክታል እናበልኩ መስመር ናብ ኣንባብ ዜና ከስግረኩም። ሰላምን ጥዕናን ንኹልና እናተመነኹ ኤርሚያስ ኣስፋ ንሎሚ ዝተዳለወ ሰሙናዊ ዜና ፖሊስ ከስማዓኩም ኣብ መስመር ኣለኹ። ብቐጥታ ናብ ዝርዝሩ ኸብለኩም። ሓደጋታት ትራፊክ ወሰኽ ከም ዘርአየ ተገሊጹ። ኣብ ሳልሳይ ርብዒ ዓመት 2020 ሓደጋታት ትራፊክ ብ12.4 ሚእታዊት ወሰኽ ከም ዘርአየ ካብ ቤት ጽሕፈት ጨንፈር ምክልኻል ገበን ፖሊስ ኤርትራ ዝረኸብናይ ሓበሬታ ረዲኡ። እቲ ምስ ሓላፊ ንኡስ ጨንፈር ፖሊስ ትራፊክ ኤርትራ ሌተናል ኮሎኔል መሓር ንጉሰ ዝገበርናይ ቃለ ምሕተት ከም ዘነጽሮ ካልኣይ ርብዒ ዓመት ምስ ቀዳማይ ርብዒ ዓመት ተነጻጺሩ ክርአ እንከሎ ተርእዮታት ሓደጋ ብ80.7 ሚእታዊት ጉድለት ከም ዘርአየ እዚ ድማ ብምኽንያት ተለባዒ ሕማም ኮቪድ-19 ምንቅስቓስ ተሽከርከርትን ሰብን ተገቲዩ ብምንባሩ ከም ዝኾነ ሓቢሩ። ኣብ ሳልሳይ ርብዒ ዓመት ግን ብመጠኑ ምንቅስቓስ ስለዝተፈቐደን ብፍላይ ድማ ብዝሒ ብሽክለታታት ብዝተዓጻጸፈ ብምውሳኹን ሓደጋታት ትራፊክ ክውስኽ ከም ዝተረኣየ ገሊጹ። ከም ሳዕብየን ናይዞም ሓደጋታት ብዝሒ ናይ ዝሞቱ 9 ከቢድን ቀሊልን ጉድኣት ናይ ዝበፅሖም ግዳያት ድማ ልዕሊ 200 ክኸውን እንከሎ ኣብ ንብረት ዝወረደ ጉድኣት ልዕሊ 2.5 ሚልዮን ከም ዝበፅሐ ገሊጹ። ኣብ መወዳእታ ሌተናል ኮሎኔል መሓር ንጉሰ ጠንቂ ሓደጋታት ትራፊክ መገድኻ ዘይመሓዝ ንኣጋር ቀዳምነት ዘይምሃብ ሓደገኛ ኣመራርሓ ርሕቀት ዘይምሕላው ዘይፍቑድ ናህሪ ብዘይ ኣገባብ ምምላስን ካልእን ምንባሩ ብምጥቃስ መራሕቲ ተሽከርከርቲ ድሕነቶምን ድሕነት ካልኦት ተጠቀምቲ ጽርግያን ንምሕላው ብሕግታት ትራፊክ ጽርግያ ተማእዚዞም ክመርሑ ከም ዝግባእ ኣዘኻኺሩ። ምጥፍፋእ ዝፈጸሙ ኣብ ትሕቲ ቁጽጽር ፖሊስ ውዒሎም። ኣብ ንኡስ ዞባ ዓዲ ቀይሕ ምጥፍፋእ ዝፈጸሙ ተጠርጠርቲ ጉዳዮም ተጻርዩ ናብ ኣኽባር ሕጊ ከም ዝተላከ መደበር ፖሊስ ዓዲ ቀይሕ ኣብ ዝለኣኹ ጸብጻብ ሓቢሩ። ተጠርጠርቲ ሓላፊ ህግደፍ ናይቲ ንኡስ ዞባ መሐመድ እስማዒል፣ ሓላፊ ድኳን ሕድሪ በሪሃ ነጋሽ ገብረ ማርያም፣ ተሓዚት መፍትሕ መኽዘን ትርሓስ መሓረና ኣድሓኖም፣ መርየም ኑር ሕሴን መሐመድን ሰላም ገብረ እግዚአብሔርን ከዓ ፋይናንስ ብምዃን ክሰርሑ ጸንሖም። ተጠርጠርቲ ካብ 2017 ኣትሒዞም ነቲ ንህዝቢ ክዕደል ብመንግስቲ ዝተቐረበ 94 ኩንታል ሽኮር ብምጥፍኦም እዮም ተጠርጢሮም ዘለዉ። ብዘይካዚ ኣመሓደርቲ ከባብን ምስኦም ሰርሑ መራሕቲ ጉጅለታት 15 ዓድታት ንኡስ ዞባ ዓዲ ቀይሕን ልዕሊ 132 ኩንታል ሽኮር ብምጥፍኦም ካልኦት 6 ወነንቲ ወሃብቲ ኣገልግሎታት ድማ ንኣገልግሎት ህዝቢ ከውዕልዎ ብሚኒስትሪ ቱሪዝም ዝተዋሃቦም ሽኮር ዝያዳ መኽሰብ ክረኽብሉ ብምሕሳብ ሸይጦም ንውልቃዊ ረብሖም ከም ዝተጠቀሙሉ ኣብ መስርሕ መርመራ ክፍለጥ ከም ዝተኻእለ መደበር ፖሊስ ዓዲ ቀይሕ ረዲዩ። ምጥፍፋእ ህዝብን ሃገርን ዝዕኑ ገበናዊ ተርእዮ ስለ ዝኾነ ሓለፍቲ ትካላት ንብልሽውና ዝዕድም ኣሰራርሓ ኣወጊዶም ምቁጻሮም ክሕይሉ ነቶም ኣብ ከምዚ ዝኣመሰለ ዘይሕጋዊ ተግባር ዝዋፈሩ ድማ ብኣግኡ ከቃልዕዎም ፖሊስ ዘዋደው ኣተሓሳሲቡ። ኣብ ስርቂ ብሽክለታ ተዋፊሮም ጸንሑ ተቐይዶም። ብሽክለታታት ሰሪቖም ክሸጡ ጸንሑ ጥርጡራት ብምክትታል ፖሊስን ምትሕባር ህዝብን ኣብ ትሕቲ ቁጽጽር መደበር ፖሊስ ገለብ ከም ዝኣተዉ ካብቲ መደበር ዝረኸብናይ ሓበሬታ ገሊጹ። ጥርጡራት ዓሊ ሽኸዲን ዓንዴዩስ፣ ያስር ሙሳ ዕቕባል ልደት፣ ካልድ ዑስማን ዕቕባል ልደት፣ ብላል ሳልሕ ገብሩን ዓድል ዓብደላ ኣድምን ዝተባሃሉ ነበርቲ ንኡስ ዞባ ገለብ ምምሕዳር ቤልታ ኮይኖም ካብ ዝተፈላለዩ ቦታታት 9 ብሽክለታታት ከም ዝሰርቑ ኣብቲ ዝተኻየደ መስርሕ ምጽራይ ተረጋጊጹ።
መዝገብ መርመራ ፖሊስ ከም ዘነጽሮ ተኸሳሲ ዓሊ ሽኸዲን 6 ብሽክለታታት ኣብ ርእሲ ምስራቁ ካብ ዝተፈላለያ ድኳናት በብዓይነቱ ንብረትን ጥረ ገንዘብን ክሰርቕ ጸኒሑ እዩ። እተን ሰርቆን ዝነበሩ ብሽክለታታት ኣብ ዝተፈላለዩ ቦታታት ዋናታትን ኣሚጦመን ዝኸዱ ብመፍትሕ ዘይተዓጽዋን ወይ እውን ብቐሊሉ ክኽፈታሎም ዝኽእላን ዝነበራ ኮይነን ጽሙዋ ሰዓታት መሪጾም ይወስድዎን ከም ዝነበሩ ሓላፊ መርመራ ግበን መደበር ፖሊስ ገለብ የማነ ተስፋ ልደት ሓቢሩ። ብዘይካዚ ዮሴፍ ኣሕመድ ዝተባህለ ዋና ችክሊስታውን ብዘይ ሕጋዊ ኣገባብ ካብኣቶም ንብረት ስርቂ ድሕሪ ምግዛእ ሕብሪ ብምልካይ ጎዛዝዩ ይሸጠን ብምንባሩ ተኸሲሱ ኣብ ትሕቲ ቀይዲ ከም ዝርከብ ወሲኹ ሓቢሩ። ኣብ መወዳእታ ሰብ ብሽክለቶም ኣብ ውሑስ ቦታን ብመፍትሕ ኣጽዮምን ክጎድፍዎን ከምኡውን ሕጋዊ ሰነድ ዋንነት ዘይብለን ብሽክለታታት ዝኾነ ሰብ ክገዝእ ከም ዘይብሉን ሓላፊ ምርመራ ግበን መደበር ፖሊስ ገለብ ተራቢዩ። እዚ ድምፂ ፖሊስ ኤርትራ እዩ። ናይ ውሽጢ ሃገር ዜና ዛዚመ ናብ ኣህጉራዊ ዜና ፖሊስ ከሰጋግረኩም። ባንክታት ኡጋንዳ ብጉሕለት ገንዘብ ሞባይል ኣብ ቁሉላዊ ኣትዋ بمربب حبريتا تنقاساسي تليفون موبايل تدقيفو زتغبره ጉሕለት ገንዘብ ኡጋንዳ ንቴሌኮሙኒኬሽንን ባንክታትን ናይቲ ሃገር ኣብ ዲቕ ዝበለ ቁልውላው ሸሚሞን ምህላው ማዕከን ዜና ሮይተርስ ሓቢሩ። እዚ ናይ 3.2 ሚልዮን ዶላር ስርቂ ገንዘብ ዝኸተለ ፍጻመ ኣብቲ ፔጋሱስ ቴክኖሎጂስ ተባሂሉ ዝፍለጥ ካምፓላ ዝመደበሩ ትካል ወለላ ገንዘብ ዓማዊል ብዘጋጠመ ጸጥታዊ ሃጓፍ ዝሰዓበዩ። ዛጊድ ድማ ንዚ ዝተጠቐሰ ትካል ምትእሳር ዘለዎም በቲ ጉዳይ ዝጥርጠሩ ክልተ ሰባት ኣብ ትሕቲ ቁጽጽር ፖሊስ ኣትዮም ኣለዉ። ጋዜጣታት ኡጋንዳ ከም ዝብልኦ እዞም ንስርዓተ ክፍሊት ገንዘብ ሞባይል ኣጽኒዖም ትገበን ዝፈጸሙ ጓሓሉ መደባቶም ንምዕዋት ኣስታት 2000 ካርድታት ሲም ተንቀሳቐስቲ ቴሌፎንም ተጠቒሞም ንኣሰራርሓቲ ትካል ብደቂቕ ድሕሪ ምፍላጥ ነተን ባንክታት ናብተን ሲም ካርድታት ዘውጽኡለን ኩባንያታት ቴሌኮሙኒኬሽን ገንዘብ ከሰጋግራ መምርሒ ሂቦመን እተን ባንክታት ተገሪሄን ከምኡ ምስ ገበራ ድማዮም ንሳቶም ካብዘን ገንዘብ ዝተሰጋገረለን ትካላት ቴሌኮሙኒኬሽን ነተን ሲም ካርድታት ኣርዮም ብመልክዕ ክፍሊት ሚልዮናት ዶላር ክወስዱ ዝኽኣሉ። ጸብጸባት ፖሊስ ኡጋንዳ ከም ዝገልጽዎ ዓሙን ምልዋጥ ሲም ካርድታትን ስርቂ ዲጂታላዊ ሕሳባትን ብዘጠቓልሉ ተግባራት ሸፈጥን ምድንጋርን ናይ ልዕሊ 11 ሚልዮን ዶላር ዝምታብ ብጓሓሉ ተፈጺሙ እዩ። ጾታዊ ዓመት ፈጺሞም ተሰዊሮም ጸንሑ ጥርጥራት ተቐይዶም ሚሚድ ስሪ ዋታፖንግ ዝተባህለ ወዲ 37 ዓመት ጥርጥር ቅድሚ 1 ዓመት ንሓንቲ ቻይናዊት በጻሒት ሃገር ቱሪስት ብምግሳሱ ብፖሊስ ክድለ ድሕሪ ምጽናሕ ኣብ ባንኮክ ታይላንድ ክትሓዝ ከም ዝኽኣለ ተፈሊጡ። እታ ግዳይ ዓመት ዝኾነት ቻይናዊት ንፖሊስ ኣብ ዝሃበቶ ቃል ተጠርጣሪ ናብቲ ደቂሳትሉ ዝነበረት ክፍሊ ብምእታው ብሓይሊ ኣብ ልዕሊያ ጾታዊ ዓመት ድሕሪ ምፍጻም ሃዲሙ ከም ዝተሰወረን ዳግማይ በኣካል እንተዳ ሪኣቶ ከተለልዮ ከም ትኽእልን ገሊጻ። ነቲ ጉዳይ ዝከታተል ዝነበረ ኣሃዱ ፖሊስ ከም ዝሓበሮ ካብ ቤት ፍርዲ መቐየዲ ወረቐት ድሕሪ ምውሳድ በቲ ዝሃበቶም ሓበሬታ ተሰኒዩ ኣብ ትሕቲ ቀይዲ ክእትዎ ኽኢሉ። ብዘይካዚ ቅድሚ 4 ዓመት ኣብ ናክሆን ሳዋን ታይላንድ ንሓንቲ ጓል 4 ዓመት ህፃን ዝተጋሰሰ ቹ ፋንፋ ዝተባህለ ወዲ 69 ዓመት ጥርጥር እውን በዓልቲ ቤቱ ብዝመስረተትሉ ክሲ ኣብ ትሕቲ ቀይዲ ከም ዝኣተወ ተገሊጹ። ቹ ምስ በዓልቲ ቤቱ ብምዃን ነዛ ብህፃና እንከላ ንኽዕቢዋ ብሓላፍነት ዝተረከብዋ ቆልዓ ቹ ነቲ ዝተዋህቦ ናይ ምዕባይ ሓላፍነት ብምዝንጋዕ ሰበይቱ ኣብ ዘይነበረትሉ እዋን ደቂሳ እንከላ ኣፈራሪሑ ከም ዝተጋሰሳን ንዝኾነ ሰብ ንኸይትነግር ኣጠንቂቕዋ ከም ዝነበረን ፖሊስ ታይላንድ ኣብ ዘካየድዎ መርመራ ኣረጋጊጾም። ጥርጡራት ነቲ ዝቐረበሎም ክስ እኳ እንተኻሕድዎ ፖሊስ ታይላንድ ብመርትዖታት ዝተሰነየ መዝገብ መርመራ ኣብ ምጽፋፍ ምህላዎም እዮም ገሊጾም። ኣሰልጣኒ ነበር ካናዳዊ ብዘይሕጋዊ ዝውውር ገንዘብ ተጠርጢሩ ይቕየድ። ኣብ ምስልጣን ናይ ዝተፈላለዩ ዓይነታት ዘመናዊ ቐልስ ጉኑን ስም ዝነበሮ ካናዳዊ ቪክቶር ቫርጎቲስኪ ምስ ኣብዚ ሕጋዊ ምዝውዋር ገንዘብ ዝነጥፉ ገበናውያን መርበባት ርክብ ከም ዝነበሮ ክግለጽ ድሕሪ ምጽንሑ ዝሓለፈ ሰሙን ኣብ ኣርጀንቲና ኣብ ትሕቲ ቀይዲ ክኣቱ ከም ዝኽኣለ ተገሊጹ። ኣብ ካናዳ ብፍላይ ድማ ኣብ ሞንትሪያልን ቶሮንቶን ማሕበራቱ ኣስፊሑ ዝጸንሐ ንጥፈታት ዘይሕጋዊ ገንዘባዊ ዝውውርን ምስኡ ምትእሳር ዘለዎም ገበናትን ንምቁጽጻር
ቅድሚ 2 ዓመት ናይ ዝተበገሰ ወፍሪ ታርጌት ምንባሩ ዝተገልጸ ቫርጎትስኪ ኣብ ወርሒ የካቲትን ጥቅምትን 2019 ዝተታሕዙ 18 ጥርጡራት ሓዊስካ ናይ መወዳእታ ጥርጡር ኣብ ቀዲ ዝኣተወ ምዃኑ እዩ ዝግለጽ። ብመሰረት ጸብጻባት ፖሊስ እዞም ኣብዚ ሕጋዊ ምንቅስቓስ ገንዘብ ክነጥፉ ጸንሑ ገበነኛታት ምስ ኣብ ምፍራይን ምሻጥን ዕጸፋር ዝተዋፈሩ ገበናውያን ጉጅለታት ጥቡቕ ዝምድና ዝጸንሖም ኮይኖም ገንዘብ ብመገዲ ዝተፈላለዩ ውልቀ ሰባትን ገንዘብ ዘሸራርፋ ትካላትን ኣቢሎም ከዘዋውሩ ምጽንሖም ሓቢሩ። ጥርጡራት ኣብ ዝተታሕዙሉ ግዜ ምስኦም ከም ዝጸንሐ ዝተሓበረ 2.2 ሚልዮን ዶላር ዝትመኑ ዝተፈላለዩ ኣወለፍትን ኣደንዘዝትን ዓይነታት ሓሽሽ 32.8 ሚልዮን ናይ ወጻኢ ባጤራ ከምኡን ዝተፈላለዩ ገበናዊ ንብረት ክተሓዙ ምኽኣሎም እዮም ናይ ሽዑ ጸብጻባት ዘመልክቱ። ቫርጎትስኪ ኣቐዲሙ ኣብ ዩክሬን ሻምፒዮን ግጥም መኸተጉ ውስጢ ኣብ 1980ታት ድማ ኣብ ኣፍጋኒስታን ኣስኪሮም ኣብ ዝነበሩ ሰራዊት ሕብረት ሶቪየት ኣባል ፍሉይ ኣሃዱ ምንባሩ ሰነዳት ታሪኽ ህይወቱ የነጽሩ። እምበኣርከስ ዝኸበርኩም ሰማዕቲ ድምፂ ፖሊስ ኤርትራ ዜና ፖሊስ ኣብዚ ዛዚምና ኣለና። ተዳልዮም ዘለዉ መደባት ድምፂ ፖሊስ ክትከታተሉ ብኣኽብሮት ዕድመኩም። ብወገነይ ሰላም። ኣብ መደብ ድሕነት ክልተ ትሕዝቶ ስዒቡ ክቐርብ እዩ። መጀመርያ ንኣልኮላዊ መስተን ሳዕቤናትን ዝገልጽ ኣልኮላዊ መስተ ቀታሊ እዩ ዝብል ሙሴ ኪዳነ ዝዳለወ ጽሑፍ ኣቤል ኣብርሃም ከቕርበ እዩ። ኣልኮላዊ መስተ ኣብ ዝተፈላለዩ ክፋል ዓለማት ብዝርከብ ህዝብን ብበብ ዓይነቱ ኣገባባትን ኣብ ሃገራዊ መንፈሳውን ማሕበራውን ወዘተ ዝኣመሰሉ ናይ ደስደስን ካልእ ጉዳያትን ተመስሪሑ ዝዝውተር መስተ ኮይኑ ምስ ስልጣነ ወዲ ሰብ ዝተተሓሓዘን መዋዕላት ዝኸደ ታሪኻዊ ድሕረ ባይታ ዘለዎ እዩ። ኣልኮል ዝብል ስያመ ኮል ካብ ዝበሃል ንመመስርሒ መፀባበቂ ዓይኒ ዝውዕል ሕሩጭ ዝመንጨወ ዓረባዊ ቃል ክኸውን እንከሎ ብዙሕ ሓልኪ ግዜን ልዑል ኬሚካላዊ መስርሕን ዝጠልብን ዓይነት ፍርያት እዩ። መብዛሕትኡ ግዜ ድማ ካብ ዝተፈላለዩ ዓይነታት ኣእካል ፍሩታታት ኣቁፅልትን ኣጉናድን ተዋዲዱ ይቐርብ። ኣብ ዓለም ተጠቃምነት ኣልኮላዊ መስተታት ምስ መንፈሳዊ ማሕበራዊ ክብርታትን ባህልን ብዝተኣሳሰር ምክንያት ዝፈላለ እኳ እንተኾነ ኣብ ዝበዝሕ ከባቢታት ብሚልዮናት ዝቁፀሩ ሰባት ዝዝውተርን ብብዝሒ ዝጥለብን ከም ዝኾነ ይሕበር። ኣልኮላዊ መስተ ምስ ዝበዝሕ ሓደገኛ ከም ዝኸውን ብዙሕ ግዜ ይግለጽ እዩ። ጸብጻባት ውድብ ጥዕና ዓለም ከም ዘመልክትዎ ብዓለም ደረጃ ልዕሊ 80 ሚልዮን ሰባት ጉዙኣት መስተ ከም ዝኾኑ ከም ሳዕቤኑ ንዝተፈላለየ ሕዱር ሕማማት ዝተቃልዑ ከም ዝኾኑ እዩ ዘነጽር። ኣልኮላዊ መስተ ኣብ ኣካላዊ፣ ኣእምራዊ፣ ማሕበራውን ኣከባቢያውን መዳያት ኣሉታዊ ጽልዋታት ኣብ ምፍጣር ልዑል ተራ ዘለዎ እዩ። ኣብዚ ጉዳይ ዕሙቕ ዝበለ ኣፍልጦ ዘለዎም ወገናት ከም ዝብልዎ ሕሉፍ ተጠቃምነት ኣልኮላዊ መስተ ንሕማማት ጸላም ከብዲ፣ ወይቦ፣ ልቢ፣ ምዕፃዊ ሸውሃትን ምስኡ ተተሓሒዞም ዝኸዱ ዋሕዲ መኣዛታት ስእነት ድቃስን ጸቕጥን ከምጽእ ይኽእል። ብዘይካዚ ሰባት ብፍላይ ድማ መንእስያት ግዳይ ዝተፈላለዩ ገበናውን ዘይስነ ምግባራውን ተግባራት ንክኾኑ ከምኡውን ትራፊካዊ ሓደጋታት ንክፍጽሙ ብዘለዎ ድፍኢት ብቐዳምነት ክጥቀስ ይከኣል። ኣልኮላዊ መስተ ግን ከመይ ኣቢሉ እዩ ከም ጠንቅዞም ተጠቂሶም ዘለዉ ጥዕናውን ማሕበራውን ሽግራት ዝኸውን? ሓደ ሰብ ብብዝሒ ኣልኮላዊ መስተ ምስ ዝሰቲ ዝሰትዮ ኣልኮል ብቐጥታ ኣብ መናድቕ ከስዐን ቀጢን መዓንጣን ተመፅዩ ብደም ኣቢሉ ናብ መላእ ኣካላት ኣብ ዝበፅሓሉ ንኣካላትና ብፍላይ ድማ ንማእከላይ ስርዓተ መትነ ሓንጎልና ብኣሉታ ክጸልዎም ስለ ዝጅምር እዩ። ከም ውፅኢቱ ድማ ኣእምሮና ናይ ምምዝዛንን ምሕሳብን ብቕዓቱ ስለ ዝዳኸም ኣካላዊ ዘይምዙነት ከስዕበልና ግዜ ኣይወስድን፣ ብፍላይ መኪና ኣብ ንመርሓሉ እዋን። BAC ብላድ ኣልኮል ኮንሰንትሬሽን መጠነ ኣልኮል ኣብ ኣካላት ወዲ ሰብ ንምግምጋም ዝካየድ ስነፍልጠታዊ መስርሕ ዝውክል ኮይኑ ኣብ ሓደ ውሱን መጠነ ደም ንዘሎ ዓቐን ኣልኮል ንምቕማር ዝካየድ መስርሕ መርመራ እዩ። እዚ ድማ ብሬስላይዘር ተባሂላ ብእትጽዋዕ ኣብ ኣፍ መራሕቲ መካይን ብምእታው እትንፋሕ መሳርሒት ዓቐን ኣልኮል ኣብ ኣካላቶም ብምዕቃን ይካየድ። ብመሰረት ትራፊካዊ ሕጊ መስተ ኣብ ግዜ ምሽክርካር ውግዝ እኳ እንተኾነ ብገምጋም ሓደ መራሒ መኪና 0.8 ግራምን ልዕሊኡን ኣብ ደሙ ኣልኮል ምስ ዝጸንሕ
ሓደጋ ክጋጥም ዘሎ ተኽእሎ ልዑል ምዃንዩ ዝግለጽ ኣብ መደምደምታ ሓደ መራሕ መኪና ንድሕነት ህይወት ካልኦትን ከምኡውን ውሕስነት ንብረቱን ክብል ሓላፍነታዊ ክኸውን ይግባእ ሓላፍነታዊ ንምዃን ክገብሮም ካብ ዝግብኦ ተግባራት እቲ ብቀዳምነት ክጥቀስ ዝከኣል ድማ መስተ ሰቲኻ መኪና ዘይምምራሕ እዩ እንተዘይኮይኑ መስተ ኣብ ዝሰትየሉ ወይ ክሰቲ ኣብ ዝምድበሉ እዋን እዞም ዝስዕቡ ነጥብታት ከማልእ ይግብኦ ቀዳማይ ካብ መስተ ነፃ ዝኾነ ንመኪናኻ ብሓላፍነት ክመርሓልካ ዝኽእል ሰብ ምድላው ካልኣይ ታክሲ ወይ ካልእ ኣገልግሎታት መጓዓዝያ ምጥቃም ሳልሳይ መቐነት መኪናኻ ብግቡእ ምጥቃም ብተወሳኺ ዓሮኽ ቤተ ዘመድ ይኹን ሓለፍቲ መንገዲ ሓደ ሰብ መስተ ሰትዩ መኪና ክመርሕ ክፍትን ምስ ዘዕዘቡ እንተተኻኢሉ መፍታሕ መኪና ሓዲጎም ናብ ዝደለዮ ቦታ ከብፅሕዎ ኣይኮነን ግን ብውሕስ መገዲ ናብ ቤቱ ንኽበፅሕ ክትሓባበርዎን ንፖሊስ ሓበሬታ ክህቡን ይግባእ ብዘይካዚ ኣብ መደብ ድሕነት ንሓደጋታት ትራፊክ ዝምልከት ምስ ሓላፍነቱ ጨንፈር ፖሊስ ትራፊክ ጨንፈር ምክልኻል ገበን ፖሊስ ኤርትራ ሌተናል ኮሎኔል መሓር ንጉሰ ዝተኻየደ ቃለ መሕትት ተስፊት ገብረ ሚካኤል ኣዳልይዎሎ ንከታተል ሓደጋታት ትራፊክ ኣብ ሰብን ንብረትን ዘውርድዎ ዕንወትን ክሳራን ኣቕሊልካ ዝርአ ኣይኮነን ኣብ ዓለምና ምጽዓቂ ተሽከርከርቲ ተኣሳሲሩ ብሰንኪ ሓደጋታት ዝጠፍእ ህይወትን ዝጎድል ኣካልን ማዕልያ የብሉን መዓዝ ጥራይ ኣብ ልዕሊ ጸጋታት መንግስቲ ኾነ ህዝቢ ዘውርዶ ሃስያውን ብዘይ መጠን ዓብ ስለ ዝኾነ ኣብ ማሕበረ ቁጠባዊ ኩነታት እውን ዝዓበየ ጽልዋይ ዘለዎ ሓደጋ ብዝፈጠሮ ሞት ወይ ስንክልና ኣፍራይነት ስለ ዝጎድል ቁጠባዊ ኩነታት ስድራ ቤታት ብኣዱታ ይጽልዎ ጥራይ ዘይኮነ ብሰንኪ ስእነት ኣቦ ወይ ኣደዝ ዝኽትማ ስድራ ቤታት ሓያሎ እየን ክቡራትን ክቡራን ተኸታተልትና ተላባዒ ሕማም ኮሮና ቫይረስ ኣብ ሃገረ ቻይና ፈሊሙ ኣብ ዓለም ከስፋሕፍሕ ናይ 4 ኣዋርሕ ጥራይ ወሲድሉ ኣብ ሃገርና ከኣትውን ግዜ ይወሰደሉን ከም ሰዓብኑ ድማ ምንቅስቓስ ተሽከርከርቲ ኮነ ሰባት ክድረት ኣገዲዱ ስለ ዝኾነ ሓደጋታት ተሽከርከርቲ ብልዕሊ 80 ሚእታዊት ክጎድል ግድን ኮይኑ ድሕሪ ወርሒ ሰነ ግን ብመጠኑ ምንቅስቓስ ጀሚሩ ስለ ዝኾነ ድማ ሓደጋታት ትራፊክ ዘገም ክብል ተራዩ ነዛ መልኪትና ምስ ሓላፊ ንኡስ ጨንፈር ፖሊስ ትራፊክ ኣብ ጨንፈር ምክልኻል ገበን ፖሊስ ኤርትራ ሌተናል ኮሎኔል መሓሪ ንጉሰ ዘካየድናዮ ቃለ መሕተት ይስዕብ ሓደጋታት ትራፊክ ሳልሳይ 40 ዓመት ምስ ካልኣይ 40 ዓመት ክነጻጸር ከሎ ኣብ ከመይ ደረጃ እዩ ዘሎ ሕጂ ህሉ ኩነታት ሓደጋ 2020 በሃገር ደረጃ ቅድሚ ኮቪድ-19 ምኽሳቱ ክረአ ከሎ ምስ ቀዳማይ 40 ዓመት ክነጻጸር ከሎ ብ80.7% ጉድለት ኣርእዩ ምክንያቱ ብዘይ ናይ ጽዕነትን ኣምቡላንስን ናይ ፖሊስ መካይንን ብሽግለታን ካልእ ትንቀሳቐስ ተሽከርካሪት ኣይነበረትን ምክንያቱ እቲ ናይ ቀዳማይ 40 ዝነበረ ኩለን መካይን ብሙሉአን ተጠቀም ጽርግያ ዘቦኦም ኣብ ጽርግያ ወፂኦም ስለ ዝነበረ ሓደጋ ክበዝሕ ናይ ገድኒ ኣብዚ ካልኣይ ኮቪድ-19 ድሕሪ ምኽሳቱ ግን ተጠቀም ጽርግያ ስለ ዝነከየ ወላ ምንቅስቓስ ሰብ እውን ነክዩ ስለ ዝነበረ ምንቅስቓስ እንድሕር ዘየላ ሓደጋ የለን ማለት ስለ ዝኾነ ካልኣይ 40 ማለት 217 ሓደጋ ኣጋጢሙ ኣብ ሳልሳይ 40 ዓመት ድማ ምስ ካልኣይ 40 ዓመት ክነጻጸር ከሎ ብ12.4% ወሰኺ ኣርእዩ ማለት እዩ ሕጂ ኣብዚ ሓደጋ እዚ እንድሕር ርኢና 62 ሓደጋ ናይ ብሽክለታ እዩ ማለት እዩ ስለዚ እንታይ ዘርእየካ ሕጂ ናይ ብሽክለታ ናይ ቀደም ኣዝዩ ውሕድ ነይሩ ሳሕቲ እዩ ስታይ ዝገብር ነይሩ ሕጂ ግን ብሽክለታ ንብሽክለታ ብሽክለታ ንማንኪና ብሽክለታ ንዓረብያ ማንኪና ንብሽክለታ ጥራይ ብብሽክለታ ተፈጸመ ዝቐረበ ጸብጻብሲ 62 ካብ 244 ናይ ብሽክለታ ሓደጋ እዩ ንሰን ጥራይ ዘይኮነ ገና ዘይሕጋውያን ታርጋ ዘይብለን ንስኢለን ሃንደበዝ መጻናዊና ኣለዋ ብቻርጅ እናገበራ ዝንቀሳቐሳ ሞተር ሳይክል ክትብለን ኣይኮናን ብሽክለታ ክትብለን እውን ኣይኮናን እዚአን እውን ዝያዳ ተወሲኾነን ስለ ዘለዋ ኣብዚ ግዜ እዚ ኣብ ኣስጋእ ኩነታት እየን ዘለዋ ብፍላይ ናይ ሓደጋ ናይ ብሽክለታ ቀጥታ ኣብቲ ህይወት ሰብ ስለ ዝኣቲ እቲ ሓደጋ ከቢድ እዩ ዝኸውን ማለት እዩ ብዝሒ ሓደጋታት ብደረጃ ዞባታት ከመይ ኣሎ ብዝሒ
ምንቅስቃስ ዘጋጥመን ዘሎ ዞባታት ወይ ዘለዎን ዞባታት ኢና ሕጂ ገምጋም ክንወስድ ንኽእል እቶም ብብዝሒ ተሽከርከርቲ ዘለዎን ንምሳሌ ዞባ ማእከል እንድሕር ኢልና ብመካይን ዝለዓለ እዩ ብሽክለታት ዝለዓለ እዩ ብዓረብያት ዝለዓለ እዩ ዋላ ብነባሪ ህዝቢ እውን በተኣጋር ምንቅስቃስ እውን ኣብ ዞባ ማእከል ኣዝዩ ፅዑቕ ምንቅስቃስ ስለ ዘሎ ኣብ ዞባ ማእከል ከዓ ዝበዝሐ ሓደጋታት ዝፍፀም እዩ ዘሎ ማለት እዩ ኣብ ዞባ ማእከል 112 ከጋጥም ከሎ ነድሕሪ ኣፅዋዕ ዞባ ደቡብ እያ ኣብ 4 ሓደጋ ከጋጥም ከሎ ጋሽ ባርካ 36 ኣንሰባ 29 ሰሜናዊ ቀይሕ ባሕሪ 22 ደቡባዊ ቀይሕ ባሕሪ 5 ጠቕላላ 244 ሓደጋታት ኣሎ ማለት እዩ ስለዚ ምስኡ ምስቲ ከጋጥም ዝኽእል ናይ ሰብ ሂወት እንድሕር ኢና ኣብ ዞባ ማእከል 2 ኣብ ደቡብ 3 ኣብ ጋሽ ባርካ 1 ኣብ ኣንሰባ ሞት ኣይነበረን ሰሜናዊ ቀይሕ ባሕሪ 2 ደቡባዊ ቀይሕ ባሕሪ 1 ጠቕላላ ዞ 3 ወርሒ 9 ናይ ሂወት ሰብ ዘጥፍአ ሓደጋ ነይሩ ማለት እዩ ጠንቂ ሓደጋታት ዝኾኑ ዘለዉ እንታይ እዮም ጠንቂ ሓደጋ ክንብል ከለና ጥሕሰት ሕግታት ትራፊክ ኢና ንርኢ ዘለና ማለት እዩ ጥሕሰት ሕግታት ትራፊክ እንድሕር ሃልዩ ሓደጋ እውን ኣሎ ማለት እዩ ምሳሌ ሕጂ ኣብቲ ሕጂ ብዘን 3 ወርሒ ዘጋጠመ ፈሊና ክንርኢ እንተኮይና ኣብቲ ብዝሕ ዝበለ ሓደጋታት ዘጋጠሞ ሕጊ ምጥሓስ ትራፊክ መንገድኻ ብዘይምሓዝ ኣብዚ 3/36 ሓደጋ ተፈፂሙ ማለት መገድኻ ብዘይምሓዝ ክንብል ከለና የማን መገድኻ ገዲፍካ ፀጋም ምሓዝ የማን መገድኻ ገዲፍካ ማእኸል መገዲ ኣጓጉል ትዝበዝሐ ነይሩ ማለት እዩ ሕጂ ብዚ ብኻልኣይ ጥቃስ ንኣጋር ቀዳምነት ብዘይምሃብ ዝብል እዩ ቀዳምነት ኣጋር ተጎዳኢ እዩ ኣጋር መዋታ እዩ ስለዝኾነ ቀጥታ እንድሕር ሃሪምካዮ ወይ ተሰይሩሎ ወይ ሞይቱሎ ወይ ከቢድ ጉድኣት ወሪድዎ ኣሎ ማለት ስለዚ ኣጋር ኣብ ዝኾነ ይኹን ቦታ ቀዳምነት ክንበኦ ዝግባአና ኣብዚ ሕጂ ነዚ ሓደገኛ ሕጊ ምጥሓስ እዚ ኣብዚ 3 ወርሒ 33 ሓደጋ ኣጋጢሞም ነይሮም ማለት እዩ ብሳልሳይ ደረጃ ቀዳምነት ብዘይምሃብ ምምራሕ ኣብ ደሴት ዝዘውሩ ዘላ ቀዳምነት ምሃብ ኣብ መስቀላዊ መገዲ ቀዳምነት ምሃብ ካብ ገዛ ክትወፅእ ከለኻ ናብ ኣውራ መገዲ ክትኣቱ ከለኻ ቀዳምነት ምሃብ ትኸዶ ዝነበርካ መገዲ ገዲፍካ ንፀጋም ክትዕፀፍ ምስ ትደሊ ብድሕሪኻ ዝቐረበት መኪናን ብቕድሚኻ ከዓ ትመፅእ ዘላ መኪናን ቀዳምነት ከይሃብካ ትዕፀፍ የብልካን ነዚ ሕጊ ስለተጣሕሰ 27 ሓደጋታት ኣጋጢሙ ማለት እዩ ብራብዓይ ደረጃ ሓደገኛ ኣመራርሓ ሕጂ ሓደገኛ ኣመራርሓ ክንብል ከለና እንታይ ማለትና ኢና ሓደ ልዑል ፍጥነት ምኻድ ማለት እዩ ካልኣይ ነገር ከዓ ኣብቲ ተጠቀምቲ ፅርግያ ዘሎ ሽግር ከይረኣኻ ከምድላይካ ምኻድ ተምሃሮ ህፃናት ሽማግለታት ብዙሕ ህዝቢ እንዳረኣኻ ከለኻ ነቲ ሰብ እንዳዘራረብካዮ ትጓዓዝ እንድሕር ኣለኻ ኮንካ እዚ ሕጂ ንገዛ ርእሱ ሓደገኛ ኣመራርሓ ተባሂሉ ዝፅዋዕ ናይ ሕጊ ምጥሓስ ማለት እዩ ኣብዚ 3 ወርሒ 18 ሓደጋታት ኣጋጢሙ ካልእ ርሕቀት ብዘይምሕላው ርሕቀት ብዘይምሕላው ክትብል ከለኻ ምስ ቅድሚኻ ዘላ መኪና ንስኻን ማለት እዩ ካብ ከተማ ወፃኢ ይኹን ኣብ ውሽጢ ከተማ ይኹን ኩሉ ግዜ ርሕቀትካ ምስታ ቅድሚኻ ዘላ መኪና ክትሕሉ ኣለካ ክትቅድም እንድሕር ኮንካ ናፃ መገዲ ምስ ገደፍካ ኣሕልፈኒ ኢልካ ከም ዝረኣይካ ኣረጋጊፅካ ትሓልፍ ክትሓልፍ እንድሕር ዘይክኢልካ ብቑዕ ርሕቀት ሒዝካ ክትከይድ ኣለካ ምክንያቱ ትቅድምኻ ዘላ መኪና እንስሳ ተኣትዎ ድሙ ተኣትዎ ከልቢ ተኣትዎ ሰብ ይኣትዎ ቆልዓ ኣትዎ ወይ ጉድጓድ ይረክባ ቅድሙ እሞ ንሱ ጠጠው ይብል ንስኻ ብድሕሪኡ ትመፅእ ስለ ዘለኻ እቲ ናብ መንጎ ክልቲኦም ዘሎ ርሕቀት ሒዝካ ትኸይድ እንተዘይፀኒሕካ መኪና ከዓ ኣታ ካብቲ ዝደለኻዮ ጠጠው ክትብለልካ ይትኽእል ናይ ግድን ከተንሸራትት ክትክእል ኣሎ ሜትሮ 2 ሜትሮ እንሸራቲታ ጠጠው ትብል ስጋዕ ክንዱ ዝኸውን ዕድል ርሕቀት ተዘይፀኒሕኳ ስለዚ ነታ ቅድምኻ ዘላ መኪና ትሃርማ እዚ ከይትገብር ምእንታን ኩሉ ግዜ መራሕ መኪና ምስ ቅድሞ ዘላ መኪና ብቑዕ ርሕቀት ሒዙ ክኸይድ ኣለዎ ማለት እዩ ካልእ ዘይፍቁድ ናህሪ ሕጂ ሓደገኛ ኣመራርሓ ፍጥነት ይኻበልናዮ ዘይፍቁድ ናህሪ ኸዳ እንታይ እዩ ኩሉ ናህሪ እንዲብል ይኸውን ሰብ ዘይፍቁድ ናህሪ ማለት ግን ታቤላ ተተኺሉ እዚ ጎደና እዚ ብ35 እዩ ዝኽየድ 45 እዩ ዝኽየድ 50 እዩ ዝኽየድ ሕጂ ንምሳሌ ካብ ሰንበል ኣባይቲ ማለት እንዳ ኮርያ ስጋዕ ኤርፖርት ዘሎ ብ60 ኸይድ እዩ ዝብለክ ካብኡ ስጋዕ እዚ ኤክስፖ ገለ መለታት ኣቢሉ ዘለካ ብ50 ኸይድ እዩ ዝብለክ ስለዚ ካብዚ ሕጂ እዚ ብ50 ኸይድ እናበለካ ከሎ ስጋዕ 170-80 ትኸይድ እንድሕር ኣለኻ ዘይፍቁድ ናህሪ ተባሂሉ ይፅዋዕ እዚ ሕጂ ኣብዚ እውን ዘይፍቁድ ናህሪ እውን ስጋዕ 12 ኣለዎ ማለት እዩ
بزحي حدقاتات زفتصما ወይ ሕግታት ትራፊክ ዝጥሕሳ ተሽከርከርቲ ብብዝሒ ኣየኖቴን እዚ ኣክል ተኽንፍለና ማለት እዩ ተን ሕጊ ጥሕሳ ኣየኖቴን ተን ሓደጋ ዝፍጽማ ኣየኖቴን እተን ኣዘውቲረን ሕጊ ትራፊክ ጥሕሳ ተሽከርከርቲ ንኣብነት ኣብ ሳልሳይ ረብዒ ዓመት ብሓደጋ ዝተረኣያ ማለት እዘን ፒክ ኣፕ ዝበሃል ኣለዋ ኻና 7 ኩንታል ስጋ 10 ኩንታል ገሊአን መፅሓእን ዝፅዕና ኣለዋ ዝበዝሐ ክሲ ሕጂ ኣብዚአን ይቐሪቡ ካብ 6 ዞባታት እዘን መካይን እዚአን ብብዝሒ እንቀሳቐሳ ከም ዘለዋ የርእየካ ማለት እዩ 1387 ተኸይሰን ማለት እዩ ዓበይቲ ናይ ፅዕነት መካይን እዘን ተፈቒድወን ዘሎ ማለት እዩ 824 ተኸይሰን ተን ሕጂ ነዚ ሓደጋ ዝፍፅማ ዘለዋ ግዘን ኣይሱዙ ንዕአን መሰልቲ ኣለዋ ዓይነትር ኣለዋ እዚኣተን የነ ሕጂ ተንካ ቀንዲ ሓደጋ ዝገብራ ዘለዋ ማለት እዩ ትኻልእ ብሓፈሽ ሸፊንዎ ዘሎ ብሽግለታ እዩ ብሽግለታ ሕጂ 631 እየን ተኸይሰን ኣብ 3 ወር እዚ ሳልሳይ ረብዒ ዓመት እተን ብብዝሒ ሓደጋ ዝፈፅማ ዘለዋ ተሽከርከርቲ እንተርኢና መኪና ምስ መኪና እስከ 43 ኣብ 3 ወር ሓደጋ ፈፂመን ምስ ዘሎ ናይ ኮቪድ-19 ማለት እዩ መኪና ምስ ጉዑዝ ክንብል ከለና ሕጂስ ምስ ጎቦ ምስ እምኒ ምስ ሽባኻ ምስ ፓሎ ምስ ገዛ ከምዚ ዓይነቱ እስከ 35 መኪና ምግምጣል ሕጂ ራእዮ ከመይ ጌርካ መኪና ትግምጠላ ብዛስተያ ሰንክ ፍጥነት ሕጂ ራእዮ ወይ መገዲ ጥራይ ስለ ዘሎ ፍጥነት ክኸዱ ዝተገምጠሉ ከዓ እስከ 32 ዝኾኑ ሕጂ ራእየን ብሽግለታ ምስ ኣጋር 24 ሓደጋ መኪና ምስ ብሽግለታ 23 ሓደጋ ብሽግለታ ምስ ብሽግለታ 17 ሓደጋ ስጋ ብሽግለታ ምስ ብሽግለታ ዝመተሰብ ኣለ ሕጂ ብሽግለታ ምስ መኪና 16 መኪና ምስ እንስሳ 12 ራእዮ تزبد حاجة أبزي نابزن وسنات كستاين تفتيمن دلوا مالتي رأينا مودة تاجسنا كم سعبين بزحي حدقاتات أبسب النبرة زورد قدات انتهي مسر ربعي كنواتات رو نحر كوينا زموت نحريناها أو كلا ربع شدشتو ميتو أبسال سير وخات شعتن أي متحدقانير أبزي حاجة سلسته وسيهم مالتي كبير كاترينا أو كلا ربع سلاسان حمشتن أفسال سير سوسان كلتن ذيون بأسران شوعتن وسيو قليل سوسان شومتنا كلا ربعي 240 أفسال سير 7 كلتن وسيو ذي عنوات كرو خلناها كلا ربعي 1,699,955 عنوات أبتشكر كتاب شغلتها دي ما كنا دي أقلت ورده كقمت كله مالتي أفسال سير ربعها 3,699,955 كلتن حجي بخندي وسيهم ب9,935,797 وسيهم مالتي سلذي حادقة أبز سالساي ربعي ناوسغي مزقكم زلو يرئيكا أموداتا ملأختي ناب هزبي ويدما تشكركرت زمارحو سبات تم حلال فانتلا زي تدلينا بشيلتا من قصاص بفلا كاب عدمن تحت زخون قولو ولدس قا عند زي امينهم ابطرقيا خنقساقسون بتاع زحزنيو حادقا كوم زي كنتات كا ما اسلذي انا ولدي كلاو زخيل دقوم امنتايم بشيلتا كزورس فقدلهم ابينا غدنا ابينا افدقه ابينا كانشلو بقصصر ناي ولدي خيدالو برقلا حنسا اف كورسياتو حنسا أوددرياتو حنسا سقع 3/4 أب شغلتا تسقيلهم تدراريبهم خدو سلذي ولدي كحقوس كنا بحزن مأتوا قداس سلذي كوني أو قططرنا أنت تحقوس صبويو زبريتو يدلنا زوم مكاين نايس أنا تباهيلن لعل جنزب ندخفلو أكندت استفقد لهم نبرت حجم من هزبي زقلقلو لعل واقع ندخفلو كاب زمان أبزوا كتمان كتمان كاساسو زلوا جيجا إنا بحق جيجا مزمزان فرقاني كمان والناتات مكاين كيف الطوري خون زول استهلن كلنا بتجوبو بتحقين حزبنا خنقولقلو نهيوتنا وندحن كالي هيوتون كندحن يزلاو أنيل عمدم دمتا حدقات ترافيك هيوت زوستو نسنكلنا زكالعو قطبا زبادمو خابكونو እቶም ጠንቂ ሓደጋታት ዝኾኑ ዘለዉ ጉድለታት ምእላይ ኣገዳሲ ኸውን ብፍላይ ድማ ኣብዚ እዋን እዚ ብሽክሌታታት በዚሕንን ሕግታት ትራፊክ ድማ ብሩይ ይጠሓስን ኣሎ ሕግታት ትራፊክ ምጥሓስ ድማ ብቐንዱ ቀዳማይ ምኽንያት ንሓደጋ እዩ ብዘይካዚ ኣብ ፅርግያ ፍሉጦ ዘይብሎም ትሕቲ ዕድመ ቆልዑ
ብሽክሌታታት ተወጢሖም ኣብ ጽርግያ ክንቀሳቀሱን ሕግታት ክጥሕሱን ይረኣዩ ስለ ዘለዉ ወለዲ ግቡእ ሓላፍነቶም ክዋፁ ይግባእ። ክቡራትን ክቡራን ተኸታተልትና ኣብ መደባትና ክሳተፉ ወይ እውን ርእይቶም ዘለኩም ብቁፅሪ ቴሌፎን 11 13 29 ወይ ፖስታ ሳጹን 1223 ክትልኹና ከም ትኽእሉ ንሕብር ክንቅበለኩም ድልዋት ኢና። ምሳኹም ፀናሕና ኣዳሎትን ኣቕረብትን ካፒተን ብርሃን ዘካርያስ፣ ተመስገን ትኩ፣ ኤርምያስ ኣስፋ፣ ተስፊት ገብረ ሚካኤል፣ ሙሴ ኪዳነ፣ ኣቤል አብርሃም ብምዃይና ክሳብ ዝመፅእ ሰሙን ብኻልቲ ሕሶ ንራኸብ። ሰላም ቅነ Police,